ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ኣገባብ ናይ ንያ ከመይ እዩ? ማለት ንያ ክትገብር ከለኻ ናይ ግድን ብመልሓስካ ነወይቱ ኣን ኡሰሊ ከዛ ትብል ዲኻ ወላ ከመይ እዩ ንዝብል፣ ንያ ሰፈሩ ኣብ ልቢ እዩ። ሓደ ነገር ክትሰርሖ ኢልካ እንተ ደኣ ተበጊስካ ኣለኻ፣ እቲ ክትገብሮ ኢልካ ትኸዶ ዘለኻ ብመልሓስካ ከይተዛረብካ፣ ንሱ እቲ ኣብ ልብኻ ዘሎ፣ ንሱ እቲ ንያ ማለት እዩ። መሰለን፣ ጽባሕ ክጸውም እየ ኢልካ ለይቲ ተሲእካ እንተ ደኣ ስሑር ትበልዕ ኣለኻ ኮይንካ፣ እዚ እቲ ንያ ንሱ እዩ ማለት እዩ። መሰለን፣ ናብ መስጊድ ትኸይድ ኣለኻ፣ ውዱእ ጌርካ ትኸይድ ኣለኻ፣ እዚ ሕጂ ትኸዶ ዘለኻ ንሱ እቲ ንያ እዩ ማለት እዩ። ኣንያ ክትብገስ እንከለኻ ሊወጅህላህ ኢልካ፣ ሊላህ ኢልካ ተበጊስካ ትኸዶ ዘለኻ ኣብ ልብኻ እዩ ዘሎ ማለት እዩ። ርያ ንሰብ ክሰምዑልካ ኢልካ ወይ ክርእዩልካ ኢልካ ዲኻ ወይ ድማኒ ሊላህ ኢልካ ዲኻ፣ ኩሉ ኣብ ልብኻ እዩ ዘሎ ማለት እዩ። ንሰብ ኢልካ እንተ ደኣ ትሰርሖ ኣለኻ፣ እዚ ንሰብ እየ ዝሰርሖ ኢልካ ብመልሓስካ ኣይትገልጾን ኢኻ። እንታይ ደኣኒ ኣብ ልብኻ ዘሎ እዩ እቲ ዝረኣይ ማለት እዩ። ስለዚ እቲ ንያ እንታይ ይብሉ ዑለማ፣ ላ ያሕታጅ ተለፉዘን፣ ብቃልካ ክትብሎ ነወይቱ ኣን ኡሰሊ ከዛ ክትብል ካብ ረሱል ዓለይሂ ሰላቱ ወሰላም ይኹን ካብ ሰሓባ ይኹን ዝመጸና ነገር ስለ ዘየሎ፣ ንያ ጥራሕ ኣብ ልብኻ ተንቁሎ እዩ ማለት እዩ። ወሊዛሊክ ንያ ካብቲ ምስቲ ዒባዳ ምስኡ ዝተተሓሓዘ ገሊኡ ኣሎ። ንያ ምስቲ ኣወል ዒባዳ ናይ ግድን ክተሓሓዝ ኣለዎ። መሰለን ስያም ልፈርድ እንተ ደኣ ኮይኑ ቅድሚ ፈጅሪ ንያ ጌርካ ክትጸንሕ ኣለካ ማለት እዩ። ጽባሕ ክትጸውም ምዃንካ ክትፈልጥ ኣለካ ማለት እዩ። ገለ ገለ ኣዕማል ኣሎ፣ ላኪን ወላ ተጀሚሩ ከሎ ዳሕራይ ንያ ክትገብረሉ ትኽእል ኢኻ። ከም ስያም ናፊላ ኢሎም ናይ ሱና ጾም እንተ ደኣ ኮይኑ፣ ሶኒ ምዃኑ ኣይፈለጥካን ኔርካ፣ ኣይበላዕካን ኣይሰተኻን ኣለኻ፣ ሶኒ እዩ እንተ ደኣ ኢሎምኻ፣ ካብኣ ጀሚርካ ንያ ክትገብር ትኽእል ኢኻ። ሊኣኑ ኣሓዲስ ኣለና ማለት እዩ። ላኪን ገለ ኣዕማል ኣሎ ናይ ግድን ቅድሚ ምጅማርካ ንያ ክህልዎ ኣለዎ። መሰለን ኢድካ ተሓጺብካ፣ ገጽካ ተሓጺብካ ንኽትጸሪ ኢልካ ማለት እዩ። ሕጂ ኣዛን ሰሚዕካ፣ ገጽካ ተሓጺብካ ስለ ዘለኻ ብኡ ጌርካ ክትቅጽል ኣይትኽእልን ኢኻ። እንተ ደኣ ኣዛን ተኣዚኑ፣ ውዱእ እንተ ደኣ ክትገብር ኮይንካ፣ ገጽካ ተሓጺብካ ሕጂ ጸኒሕካ ኣብኣ ከለኻ ንድሕሪት ክትምለስ ኣለካ። ብኢድካ ትጅምር፣ ሽዑ ኣፍካ፣ ኣፍንጫኻ፣ ገጽካ ትምለስ ማለት እዩ። ኢዘን እቲ ንያን ዓዳን ብኸምኡ እዩ ድፈላለይ ማለት እዩ። እዚ ትሕጸቦ ዘለኻ ንምንታይ ኢልካ ኢኻ? ኣብ ልብኻ ፈሊጥካዮ ኣለኻ። ክትጸሪ ኢልካ ዲኻስ ወላ ንውዱእ ኢልካ? ሓደ ካብቲ ፈዋኢድ ዑለማእ ዝዝክርዎ ንያ ገለ ኣሎ፣ ከምዚ ሕጂ ዝጠቐስናዮ ናይ ስያም ፈርድ ተኾይኑ ቀዲምካ ምስቲ ወቕቲ ከይኣኸለ ከሎ ክግበር ዘለዎ ኣሎ። ገሊኡ ድማ ከም ስያም ናፊላ ከም ሱና ተኾይኑ እውን ወላ ካብ ፍርቂ መዓልቲ እውን ንያ ክትገብር ትኽእል ኢኻ ይብሉ። ሓደ ስራሕ እውን ጀሚርካዮ ዝነበርካ ንያ ኣብ ውሽጢ እቲ ስራሕ ከለኻ ክትቅይሮ ትኽእል ኢኻ ይብሉ። ንምሳሌ ሓደ ሰብ ዙህሪ ዝተሰገደ መሲልዎ ውዱእ ገይሩ ሰላት ጀሚሩ። ምስ ጀመረ ኣዛን ሰሚዑ። ንመስጊድ ከይዱ ድማ ክሰግድ ይደሊ ነይሩ እዩ። እምበኣሪ ነዛ ንያ እዚኣ ጀሚርካያ ዘለኻ ናብ ናፊላ ሙጥለቃ፣ እዚኣ ከም ሱና ኢልካ ናብ ሱና ክተውርዳ ትኽእል ኢኻ። ላኪን ሱና ትሰግድ ነይርካ ናብ ፈርዲ ክትድይብ ኣይትኽእልን ኢኻ። ነዚ መርትዖ ዝወስድዎ ዑለማ እንታይ እዩ? ሰሓበት ነቢ ዓለይሂ ሰላቱ ወሰላም ሓጅ ክመፁ ከለዉ ምስ ረሱል ዓለይሂ ሰላቱ ወሰላም ኩሉ ንያ ናይ ሓጅ ገይሩ እዩ ተበጊሱ ነይሩ። ዳሕራይ ነቢ ዓለይሂ ሰላቱ ወሰላም እቲ ንያ ናታቶም ናብ ዑምራ ንክቕይርዎ ኣተባቢዖሞም። ሕጂ ዑምራ ግበሩ ኢኹም፣ ካብኡ ተሓሉል ጌርኩም ድማ ሓጅ ትገብሩ ምስ በልዎም፣ ፈሰሓበት ነቢ ዓለይሂ ሰላቱ ወሰላም እቲ ንያ ናታቶም ካብቲ ዝለዓለ ናብ ዝተሓተ ሕጂ ናብ ሱና ወሪዶም ማለት እዩ። ኢዘን ሓተ ነቢ ዓለይሂ ሰላቱ ወሰላም ለው ለም ኣሱቁ ልሃዲ ለጀዓልቱሃ ዑምራ ኢሎም። እቶም ሃዲ ሒዝኩም ዝመጻኹም፣ ዝሕረድ ሒዝኩም ዝመጻኹም፣ ናብ ሱና ወይ ድማ ናብ ዑምራ ክትቅይርዎ ኣይትኽእሉን ኢኹም ኢሎም። ላኪን እቶም ሃዲ ሒዝኩም ዘይመጻኹም ግን ነቲ ሓጅ ንያ ዝገበርኩሞ ዑምራ ግበርዎ ኢኹም፣ ዳሕራይ ድማኒ ኣብቲ ዙልሕጃ ምስ ኣተወ ድማኒ ኣብቲ ኣያምል ሓጅ ድማኒ ከም ብሓድሽ ድማኒ ንያ ክገብሩ ኣዚዞሞም ማለት እዮም። ኢዘን ንያ ቦትኡ ኣብ ልቢ እዩ። ነቢ ዓለይሂ ሰላቱ ወሰላም ከምኡ እውን ሰሓበት ነቢ ሰለላሁ ዓለይሂ ወሰለም ነወይቱ ኣን ኡሰሊ ከዛ ዝበልዎ ኣሓዲስ ድበጽሓና የለን። ወላሁ ኣዕለም ወሰለላሁ ወሰለም ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለም ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ጓል ኣንስተይቲ ካብ መን እያ ትሕጀብ? ወይ ድማኒ እቶም መሓርማ መነ መን እዮም? ኣየናይ ክፍሊ ኣካላታ እዩ ከ ድፍቀድ ኣብ ቅድሚኦም ክትቀልዕ ዝብል ሕቶ ኣሎ። ጠብዓን መሓርም ናታ ኢማ ቢነሰብ ወኢማ ቢልሙሳሃራ ኣሎ፣ ወይ ብስጋ ወይ ድማኒ ብሙሳሃራ ማለት ብመውስቦ ወይ ብመውስቦ ወይ ድማኒ ብዝምድና ብስጋ ማለት እዩ። መሓርም ናታ ኣለዋ። ብስጋ ወይ ብቤተሰብ እቶም መሓርም ናታ ፍሉጣት ኣቦኣ፣ ወዳ፣ ሓዋ፣ ሓወቦኣ፣ ወዲ ሓዋ፣ ከምኡ እውን ወዲ ሓፍታ፣ ኣኮኣ፣ እዚኣቶም መሓርም ናታ እዮም። ብነሰብ ብዝምድና ማለት እዮም። ከምኡ እውን ብረዳዓ ድማ ኣለና ማለት እዩ። እንተ ደኣ ጡብ ብሓደ ጠብዮም ድማ ካብ ሓንቲ ሰበይቲ ኣሕዋት ኮይኖም ኣለዉ ማለት እዮም። ሕጂ ሓዋ ብረዳዓ እንተ ደኣ ኮይኑ፣ ከምኡ እውን ኣኮኣ ብረዳዓ ክኸውን ይኽእል እዩ፣ ወይ ሓወቦኣ ብረዳዓ እውን ክኸውን ይኽእል እዩ። ኢዘን ኢማ ብረዳዓ ወኢማ ድማ ብነሰብ እዚኣቶም መሓርም ናታ እዮም። ከምኡ ድማ መሓርም ቢልሙሳሃራ ብመውስቦ ድማ መሓርም ኣለዋ። ኣቦ ሰብኣያ ማሕረም እዩ። ወዲ ሰብኣያ፣ ከምኡ እውን ሰብኣይ ኣዲኣ፣ ከምኡ እውን ሰብኣይ ጓላ፣ እዚኣቶም እውን መሓርም ናታ እዮም ማለት እዮም። ከምኦም ዝኣመሰሉ እዚኣቶም እቶም ቀንዲ መሓርም እዮም ማለት እዮም። ካብዚኣቶም ኣይትሕጀብን እያ ማለት እዩ። ፈላ ትተሓጀብ ዓንሁም። ገጻ ይኹን የእዳዋ ይኹን፣ ከምኡ እውን የእጋራ ኣብ ቅድሚኦም ተተቐልዐት፣ ላባእስ ጸገም የብሉን ማለት እዩ። እቲ ክትሕጀቦ ዘለዋ ካብቶም መሓርም ካብዞም ዝዘከርናዮም ወጻኢ ዘለዉ እዚኣቶም እንተ ደኣ ኮይኖም ግን ምሉእ ሰውነታ ክትሽፈን ኣለዋ ማለት እዩ። ወሊዛሊክ ረቡና ዓዘ ወጀል ወኢዛ ሰኣልቱሙሁነ መታዓን ፈስኣሉሁነ ሚን ወራኢ ሒጃብ ዛሊኩም ኣጥሀሩ ሊቁሉቢኩም ወቁሉቢሂነ ኢሉ። ወላ ዩብዲነ ዚነተሁነ ኢላ ሊቡዑለቲሂነ ኣው ኣባኢሂነ ኣው ኣባኢ ቡዑለቲሂነ ኢላ ኣኺር ልኣያት። ኢዘን እቶም መሓርም ናታ እዞም ዝዘከርናዮም፣ ኣብ ቅድሚኦም ክትሽፈን ግዴታኣ ኣይኮነን ማለት እዩ። ወላሁ ኣዕለም ወሰለላሁ ወሰለም ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ሓንቲ ጓል ኣንስተይቲ ንሰብኣያ ኣይደልየካን እየ ኢላ ካብኡ ትፍለይ ኣላ። ንሱ ግን እቲ ሓዳር ደልዩ ነይሩ፣ ንሳ ባዕላ ነጺጋቶ ስለ ትኸይድ ደላ እቲ ማህር ዝሃባ ክትመልሰሉ እንተ ደኣ ኮይና ምስኡ ካሊእ ህያብ ዝሃባኸ ክትመልሰሉ ድያ ዝብል ሕቶ ኣሎ። ጠብዓን እዚ እንታይ ይብልዎ ዑለማእ? ኹሉዕ ይብልዎ። ሓንቲ ጓል ኣንስተይቲ ንሰብኣያ ወይ ነቲ ተመርዒዋ ዝነበረ ኣይደልየካን እየ ኢላ እንተ ደኣ ባዕላ ትገድፎ ኣላ እንተ ደኣ ኮይና እቲ ማህር ሂብዋ ዝነበረ ክትመልሰሉ ኣለዋ ማለት እዩ። ኹሉዕ ይበሃል። ወሊዛሊክ ሓዲስ ኢብኒ ዓባስ ኣለና ኣብ ሪዋየት ኣልቡኻሪ፣ ሰበይቱ ንሳብት እብኒ ቀይስ ናብ ረሱል መጺኣ ወላሂ ትብሎም ያ ረሱሉላህ ኣነ ንሳብት ብዲኑ ይኹን ብጠባዩ ይኹን ዝጸልኦ ጉዳይ ኣይኮነን። እንተኾነ ግን ናይ ብሓቂ ኣይደልዮን እየ ኣይፈትዎን እየ። እሞ ኣነ ድማኒ ወላኪኒ ኣክረሁ ልኩፍረ ፊ ልኢስላም፣ ኣብ እስልምና ሕማቕ ነገር ንሰብኣይካ ምኽሓድ ስለ ዘይደሊ ስለ ዝኾንኩ ካብኡ ክፈላለ ይደሊ ኣለኹ ኢላቶም። እነቢ ዓለይሂ ሰላቱ ወሰላም ኣተሩዲነ ዓለይሂ ሓዲቀተሁ፣ እቲ ሂቡኪ ዝነበረ ሓዲቃ ትመልስሉ ዶሞ ኢሎማ። ቃለት ነዓም፣ እወ መልሰሉ ኢላ። ቃለ ረሱሉላሂ ሰለላሁ ዐለይሂ ወሰለም እቅበሊ ልሓዲቃ ወጠሊቅሃ ተጥሊቃ ኢሎሞ። እቲ ሂብካያ ዝነበርካ ውሰዶ፣ ጠልቃ ድማኒ ኢሎሞ ማለት እዮም። ወሊዛሊክ እንታይ ይብሉ ዑለማ ካብዚ ሓዲስ እዚ ኣነ ልመርኣ ኢዛ ጠለበት ልፈስኽ ሚን ዘውጂሃ ሊሰበብ ብዝኾነ ይኹን ምኽንያት። ጠብዓን እምረኣት ሳብት ንሱ ካብቲ ኣብ ገለገለ ኣሓዲስ ዝዝክርዎ ደሚመ ኸልቂ እዩ ነይሩ። መልክዑ ናይ ብሓቂ ይፈተወቶን ማለት እዩ። እምበኣር ብዝኾነ ምኽንያት እንተ ደኣ ንሳ ክትፍለይ እንተ ደኣ ደልያ፣ فللزوج أن يطالب بالمهر፣ ሰብኣይ እቲ ዝሃብኩኺ ምለስለይ በሊ ክብል ይኽእል እዩ ማለት እዩ። والنبي عليه الصلاة والسلام أتردين عليه حديقته ኢሎማ። ولذلك እብን ዑሰይሚን رحمة الله عليه እንታይ ይብሉ? فلا حرج عليه أن يطلب حقه الذي أعطاها፣ እቲ ሂብዋ ዝነበረ ኩሉ من الهدايا والصداق ምለስለይ ክብላ ይኽእል እዩ ይብሉ። والله أعلم، وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ رفع البصر إلى السماء أثناء الصلاة፣ ኣብ ሰላት እናሰገድካ እንከለኻ ንሰማይ ገጽካ ምጥማት ሕኩም ናቱ እንታይ እዩ ዝብል ኣሎ። جاء في النهي عن رفع المصلي بصره إلى السماء፣ እናሰገድካ ከለኻ ንሰማይ ክትጥምት ንዕኡ ዝኽልክል ኣብ ሓዲስ ኣለና። ኣብ رواية البخاري حديث أنس بن مالك رضي الله عنه ነቢ عليه الصلاة والسلام ኢሎም፣ ما بال أقوام يرفعون أبصارهم إلى السماء في صلاتهم። እንታይ እዮም ገለገለ ሰባት ንሰማይ ገጾም ኣንቃዕሪሮም ንሰማይ ዝርእዩ ዘለዉ ኣብ ውሽጢ ሰላት ኢሎም። يرفعون أبصارهم إلى السماء في صلاتهم فاشتد قوله፣ ነቢ عليه الصلاة والسلام ነዚ ጉዳይ እዚ ኣጸቢቖም ከልኪሎም። حتى قال፣ እንታይ ኢሎም ነቢ عليه الصلاة والسلام፣ لينتهين أو لينتهن عن ذلك أو لتخطفن أبصارهم ኢሎም። ካብዚ ጉዳይ እዚ ወይ ይከልከሉ ይቆጠቡ ወይ ድማ رب العالمين ዓይኖም ከይምንጥሎም ኢሎም። والعلة في ذلك፣ እቲ ምኽንያት ይብሉ ዑለማ፣ أن رفع البصر أثناء الصلاة ينافي الخشوع። ኣብ ውሽጢ ሰላት ኮንካ ንሰማይ ገጽካ ምጥማት ንኹሹዕ ዝጻረር እዩ። ኣብ ውሽጢ ሰላት ኹሹዕ እዩ ክህሉ ዘለካ። ኣብ ሰላት እቲ ግቡእ እንታይ እዩ? ናብታ ስጁድ ትገብረላ ናብኡ ኢኻ ክትጥምት ዘለካ። ولذلك شيخ الإسلام ابن تيمية رحمة الله عليه እንታይ ይብል? فلما كان رفع البصر إلى السماء ينافي الخشوع حرمه صلى الله عليه وسلم። ናብ ሰማይ ምጥማት ንኹሹዕ ዝጻረር ስለ ዝኾነ ብኸምኡ ነቢ عليه الصلاة والسلام ከልኪሎም፣ وتوعد عليه፣ በል መቕጻዕቲ ዒቃብ እውን ኣለዎ ኢሎም። ولذلك ዑለማ እንታይ ይብሉ? እዚ ናብ ሰማይ ምጥማት መክሩህ ጥራሕ ዘይኮነ ሓራም እዩ ኣብ ውሽጢ ሰላት ይብሉ ማለት እዮም። እቲ ክኸውን ዘለዎ ሰጋዳይ ኣብታ ስጁድ ትገብረላ ናብኣ ጥራሕ እዩ ክጥምት ዘለዎ ማለት እዩ። ካብቲ ፋኢዳ ዝዝከር ብዛዕባ ናይ رفع البصر إلى السماء ኣብ ውሽጢ ሰላት እንተ ደኣ ዘይኮነ እውን፣ ኢማም ኣልቡኻሪ ኣብ ኪታብ ናቶም باب رفع البصر إلى السماء፣ ንሰማይ ገጽካ ምጥማት ብዛዕባኡ እንታይ ኣሎ ድመጸ ኣብ ሸሪዓ ዝብል፣ እዚ ሕጂ ካብ ሰላት ወጻኢ ማለት እዩ። ربنا عز وجل እንታይ ኢሉ سورة الغاشية፣ أفلا ينظرون إلى الإبل كيف خلقت وإلى السماء كيف رفعت። እዛ ግመል رب العالمين ከመይ ገይሩ ኸሊቕዋ ከም ዘሎ ትሕዝቶ ናታ ኣይምልከቱን ዶ? ኣየስተብህሉን ዶ? ኣይርእዩን ዶ? وإلى السماء كيف رفعت፣ ሰማይ እውን ከመይ ኢሉ ብዘይ ዓንዲ ጠጠው ኢሉ ከም ዘሎ ኣይርእዩን ዶ ኢሉ ربنا عز وجل። ولذلك ስትና ዓኢሻ እንታይ ይብላ? النبي عليه الصلاة والسلام ካብዚ ዱንያ እዚ ክፍለዩ እንከለዉ፣ رفع النبي صلى الله عليه وسلم رأسه إلى السماء፣ ርእሶም ናብ ሰማይ ገጾም ሓፍ ኣቢሎም፣ عند وفاته عليه الصلاة والسلام። إذن ሙራድ ናይ ኣልቡኻሪ እንታይ እዮም ደልዮም እዚ ኣስፊሮሞ ዘለዉ ኣብ ኪታቦም? جواز رفع البصر إلى السماء፣ ኣብ ግዜ ሰላት እንተ ደኣ ዘይኮይኑ ንሰማይ እናጠመትካ ነቲ መክሉቃት ናይ ረቢ ክትርኢ ፍቁድ ምዃኑ ማለት እዩ። በል ዱዓ ክትገብር ከለኻ እውን ኣብ ሰላት እንተ ደኣ ዘይኮይኑ እውን ንሰማይ ገጽካ ምጥማት እውን ካብቲ ነቢ عليه الصلاة والسلام ሓደ ደዘውትርዎ ዝነበሩ እዩ። ولذلك ሓደ ነዊሕ ዛንታ ኣሎ። ኣልሚቅዳድ ዝተባሃለ ሰሓቢ رضي الله عنه ገግዲኦም ሰባት ተቐሚጡ ነይሩ ጸባ፣ ናቱ ግደ ሰትዩ፣ ግደ ናይ ረሱል ነይራ፣ ካብታ ግደ ናይ ረሱል ድማ ሰትዩ፣ ምስ ደንጎዩ ነቢ ዳሕራይ ምስ መጹ፣ እታ ግደ ናቶም ነቢ ዓለይሂ ሰላቱ ወሰላም፣ ደልዮም ሃሰስ ኢሎም ምስ ረኣይዋ ደይብላ ምስ ጸንሐት፣ ብድሕሪኡ እሱ ተሻቒሉ እዩ ሓዲሩ፣ እንታይ ኮን ክኸውን እዩ እንዳበለ፣ ثم أتى النبي عليه الصلاة والسلام፣ ነታ ምስ ከፈትዋ ምስ ረኣይዋ፣ ወላ ሓንቲ ዘይብላ ምስ ረኣዩ፣ فرفع رأسه إلى السماء፣ ናብ ሰማይ ገጾም ነቢ ዓለይሂ ሰላቱ ወሰላም እንዳጠመቱ እንታይ ኢሎም? اللهم أطعم من أطعمني واسق من سقاني ኢሎም፣ ነቲ መግቢ ዝሃበ ሰብ፣ ነቲ መግቢ ዘምጽአ፣ ነቲ ዝስተይ ደምጽአ፣ ነቢ ዓለይሂ ሰላቱ ወሰላም ረቢ ክትከኣሉ፣ ከምኡ ድማ ረቢ ጣዓም ክህቦ ድማ ዱዓ ገይሮምሉ ይብል ማለት እዩ። ከምኡ እውን ሓዲስ ኣብ ሪዋየት ኣቢ ዳውድ ኣሎ፣ ሓዲስ እብኒ ዓባስ፣ ነቢ ዓለይሂ ሰላቱ ወሰላም ሓደ እዋን ኮፍ ኢሎም ነይሮም፣ عند الركن፣ ኣብ መካ። ዳሕራይ فرفع بصره إلى السماء፣ ናብ ሰማይ ገጾም ጠሚቶም፣ فضحك፣ ፍሽኽ ድማ ኢሎም፣ لعن اليهود ኢሎም፣ لعن الله اليهود، لعن الله اليهود ኢሎም ሰለስተ ግዜ። إن الله حرم عليهم الشحوم፣ رب العالمين ስብሒ ሓራም ገይሩሎም ነይሩ፣ ላኪን ኢሎም فباعوها፣ እንዳውፅኡ ይሸጥዎ ነይሮም። وأكلوا ثمنها፣ እቲ መኽሰብ ድማ ይበልዑ ነይሮም። وإن الله إذا حرم على قوم፣ رب العالمين ሓደ ነገር እንተ ደኣ ሓራም ገይርዎ ኮኒ፣ وإن الله إذا حرم على قوم أكل شيء፣ ንሓደ ነገር ክበልዕዎ ሓራም እንተ ደኣ ገይርዎ፣ حرم عليهم ثمنه፣ ካብኡ ዝርከብ መኽሰብ ድማ رب العالمين ሓራም ገይርዎ እዩ ኢሎም። إذن الحاصل እንታይ እዩ? رفع البصر إلى السماء ኣብ ውሽጢ ሰላት ኮይንካ ኣይፍቀድን እዩ። خارج الصلاة፣ ካብ ሰላት ወጻኢ ግን ካብቲ ፍቑድ ዝኾነ እዩ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ العجز والكسل እንታይ እዩ ፍልልዩ ዝብል ሕቶ ኣሎ። طبعا النبي عليه الصلاة والسلام ካብቲ ዱዓ ሓደ ዝዓለሙና እንታይ ክንብል፣ اللهم إني أعوذ بك من العجز والكسل። ኣብ ሱነን ኣቢ ዳውድ፣ ኣልዓይኒ ዝተባሃሉ ካብቶም ዓበይቲ ዑለማ ክገልጹ ከለዉ እንታይ ይብሉ? أن العجز፣ العجز ማለት هو عدم القدرة على فعل الخير። ክእለት ክትስእን እንከለኻ ንኸይር ንኽትሰርሕ ዓጅዝ ይበሃል። والكسل هو عدم انبعاث النفس للخير وقلة الرغبة። ከሰል ላኪን ንኸይር ዘይምብጋስ፣ ናብ ኸይር ዘለካ ድልየት ውሑድ ምዃን ወይ ድማ ስንፍና ከተሕድር እንከለኻ፣ እዚ ትህኪት ክትገብር እንከለኻ፣ እዚ ከሰል ይበሃል ማለት እዩ። ولذلك እብን ሓጀር رحمة الله عليه ኣብ ፈትሕ እንታይ ኢሎም? الفرق بين العجز والكسل ይብሉ። أن الكسل ترك الشيء مع القدرة። ከሰል ዝበሃል ክእለት እናሃለወካ ብትህኪት ብስንፍና ናትካ ኸይር ደይ ምስራሕ፣ እዚ ከሰል ይበሃል። والعجز ድማ عدم القدرة፣ ድልየት ነይሩካ ላኪን ክእለት ኣይረኸብካን ማለት እዩ። ካብቲ ፋኢዳ ሓደ ኣብዚ ክዝከር ዘለዎ ማለት እዩ፣ እንታይ ይብሉ? من تعود الكسل ومال إلى الراحة فقد الراحة ይብሉ። እንተ ደኣ ሓደ ሰብ ትህኪት ጥራሕ ለሚዱ ስንፍና ዘለዎ እንተ ደኣ ኮይኑ፣ ናብ ራሓ ጥራሕ ዝደሊ እንተ ደኣ ኮይኑ፣ ራሓ ክስእን እዩ ይብሉ። በል እንታይ ይብሉ? إن أردت ألا تتعب فتعب حتى لا تتعب ይብሉ። እንተ ደኣ ከይትትዕብ፣ ከይትደክም ደሊኻ፣ ሕጂ ተዓቢኻ ዳሕራይ ከይትትዕብ ይብሉ ማለት እዮም። ولذلك النبي عليه الصلاة والسلام ተዓውዝ ይገብሩ ነይሮም፣ اللهم إني أعوذ بك من العجز والكسل ይብሉ ነይሮም። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ ብዛዕባ ውርሻን ወረስትን ብዛዕባኡ መግለጺ ተዝወሃብ ዝብል ሕቶ ኣሎ። ጠብዓን ናይ ውርሻ ከምኡ ድማ ወረስቲ መነመን እዮም ዝብል ዓብዪ ሰፊሕ ዝኾነ ኣርእስቲ እዩ። ላኪን ካብቲ እስልምና ዓብዪ ተገዳስነት፣ ዓብዪ ቆላሕታ ዝገበረሉ ጉዳያት ሓደ ናይ ውርሻ እዩ። ተሕዲድ ኣልዋሪሲን፣ መነ መን እዮም ድወርሱ ብግልፂ ዝኾነ ኣብ ቁርኣን ልከሪም ከምኡ ድማ ኣብ ሱነት ነቢይ ሰለላሁ ዐለይሂ ወሰለም ተገሊጹ ኣሎ። ቅድሚ እስልምና ኣብ ግዜ ጃሂልያ ዝግበር ዝነበረ ንዕኡ ድማ ኣፍሪስዎ። ንሱ ሓደ ካብቲ ዝነበረ ኣብ ግዜ ጃሂልያ ቅድሚ እስልምና ተውሪስ ሪጃል ዱነ ኒሳ፣ ሰብኡት ጥራሕ እዮም ድወርሱ ነይሮም፣ ደቂ ኣንስትዮ ኣይወርሳን ነይረን። ወልኪባር ዱነ ሲጋር፣ ዓበይቲ ጥራሕ እዮም ድወርሱ፣ ንኣሽቱ ይወርሱን። ከምኡ ድማ ደቂ ተባዕትዮ ደኣ እምበር ደቂ ኣንስትዮ ኣይወርሱን ነይሮም። ولهذا ኢማም እብን ከሲር ረሕመቱላሂ ዐለይሂ ኣብ ሱረት ኒሳ ደላ للرجال نصيب مما ترك الوالدان والأقربون وللنساء نصيب مما ترك الوالدان والأقربون ትብል ክፍስሩ እንከለዉ ብዛዕባ ሰዒድ እብን ጁበይር ወቀታዳ ዝበልዎ كان المشركون يجعلون المال للرجال الكبار ولا يورثون النساء والأطفال ኢሎም። እቶም ዓበይቲ ሰብኡት ንሳቶም ይወስዱ፣ ንቆልዓ ኣብ ውርሻ ኣየእትውዎን ነይሮም፣ ንደቂ ኣንስትዮ እውን ኣብ ውርሻ ኣየእትውዎንን ነይሮም። ነዚ ድማ እስልምና ኣብጢልዎ፣ ንኹሉ ሓሓቁ ገግብኡ ሂብዎ። ኣብ ናይ ኣደ እንተ ደኣ ኮይና ኣደ ኣብ ውርሻ ትኣቱ እያ። فإن لم يكن له ولد وورثه أبواه فلأمه الثلث ኢሉ። እንተ ደኣ ኣደ እቲ ዝመውት ዘሎ ውላድ ደይብሉ እንተ ደኣ ኮይኑ ثلث ሰለስተ ሳልሳይ ኣፍ ትወርስ ማለት እዩ። فإن كان له إخوة فلأمه السدس፣ እንተ ደኣ ኣሕዋት ውላድ ኣለዎ ኮይኑ ድማ ሱዱስ ትወርስ ማለት እዩ። ሰበይቲ ድማ እንተ ደኣ ሰብኣያ ሞይትዋ ولهن الربع مما تركتم ኢሉ። إن لم يكن لكم ولد፣ ውላድ ዘይብሉ እንተ ደኣ ኮይኑ፣ ሰበይቱ ጥራሕ እንተ ደኣ ኮይና ርብዕ ትወርስ ማለት እዩ። فإن كان لكم ولد፣ እንተ ደኣ ውላድ ኣሎ ኮይኑ ድማ فلهن الثمن፣ ሻምናይ ኣፍ ድማ ትወርስ ማለት እዩ። ኢዘን ኣብ ቁርኣን ልከሪም ዓጂብ ዝኾነ ትንታኔ ዘለዎ ኩላቶም ወረስቲ ውላድ ወድኻ ወይ ድማ ወዲ ወድኻ ውላድ እንተ ደኣ ዘየሎ ኮይኑ፣ ከምኡውን ደቂ ኣንስትዮ፣ ኣቦ፣ ኣባሓጎ፣ ኣሕዋት፣ ኩሉ ነናቱ ገግብኡ ገይሩሉ ማለት እዩ። እዛ ብዛዕባ እዚ ናይ ውርሻ እዚ እውን ዝያዳ ኣፍልጦ፣ ዝያዳ ትምህርትን ክህልው ስለ ዘለዎ፣ እንሻ ኣላህ ፍልይ ዝበለ ኣርእስቲ ድማ ጌርና ብስፍሕ ዝበለ ክንገልጾ። ونسأل الله عز وجل أن يوفق الجميع، والله أعلم.